ኣርእስታት ዜና ኢኹም ክትከታተሉ ጸኒሕኩም። ኣብ ዝርዝራቱ፣ ፕረዚደንት ኢሳያስ ኣፈወርቂ ኣብ ሪፐብሊክ ሱዳን ከካይዶ ዝቐነየ ዑደት ዛዚሙ ናብ ሃገሩ ተመሊሱ ኣሎ። ጋዜጠኛ ገረመስቀል ገብረእግዚኣብሄር ዘዳለዎ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቂ ካብ 23 ሕዳር ኣብ ዞባታት ቀይሕ ባሕርን ከሰላን ናይ ሱዳን ከካይዶ ዝቐነየ ዑደት ዛዚሙ ብረቡዕ 27 ሕዳር ናብ ሃገሩ ተመሊሱ። ፕረዚደንት ኢሳያስ ብዝተገብረሉ ዕድመ መሰረት ብ24 ሕዳር ንሻብዓይ ፌስቲቫል ቱሪዝም ዞባ ቀይሕ ባሕሪ ሱዳን ድሕሪ ምኽፋትን ምስ ፕረዚደንት ዑመር ሓሰን ኣሕመድ ኣልበሽር ኣብ ምድንፋዕ ክልተኣዊ ዝምድና ድሕሪ ምዝታይን ኣብ ዝተፈላለያ ትካላት ዑደት ኣካይዱ። ብ26 ሕዳር ኣብ ሰዓታት ንግሆ ብፕረዚደንት ኣልበሽር ተሰንዩ ነቲ ኣብ ከባቢ ወደባዊት ከተማ ፖርት ሱዳን ዝርከብ ናይ ፕላስቲክ መኽዘን ኣብ ዝበጽሐሉ፣ ብዛዕባ እቲ ብዘበናዊ ማሽነሪታት ተበቂጹ ናብ ናይ ፕላስቲክ መኽዘን ዝምላእ ስርናይ፣ ድሕነቱን ውሕስነቱን ከምኡ እውን ዝጸንሓሉ ንውሓት ግዜ ብዝምልከት ካብ ሓለፍቲ ናይቲ ፕሮጀክት መብርሂ ተዋሂብዎ። ቀጺሎም ብፕረዚደንት ኢሳያስን ፕረዚደንት ኣልበሽርን ካብ ወደባዊት ከተማ ፖርት ሱዳን ንሸነኽ ምብራቕ 180 ኪሎ ሜትር ርሒቑ ንዝርከብ ናይ ቱሪዝም ቦታ መሪቖም ከፊቶም። ብድሕሪ እዚ ፕረዚደንት ኢሳያስ ኣስታት 700 ኪሎ ሜትር ብማኪና ተጓዒዙ ኣብ ዞባ ከሰላ ኣብ ዝኣተወሉ፣ ኣመሓዳሪ ዞባ ከሰላ ኣሰይድ መሓመድ ዮሱፍ ኣድምን ካልኦት ሰበስልጣን ናይቲ ዞባን ካብ ከተማ ከሰላ 50 ኪሎ ሜትር ብምውጻእ ድሙቕ ኣቀባብላ ገይሮምሉ። ፕረዚደንት ኢሳያስ ኣፈወርቂ ኣብ ሻውዓይ ፌስቲቫል ዞባ ቀይሕ ባሕሪ ሱዳን ንምስታፍ ብዝተገብረሉ ዕድመ መሰረት ካብ ኣስመራ ኣስታት 1000 ኪሎ ሜትር ብማኪና ተጓዒዙ ብ23 ሕዳር ኣብ ሰዓታት ድሕሪ ቀትሪ እዩ ወደባዊት ከተማ ፖርት ሱዳን ኣትዩ።